በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ እግዚአብሔር ከመይ ቀኒኹም እንኳዕ ብሰላም ናብ ልቦና ሚድያ መጻኹም። ኣነ እግዚአብሔር መስገን ጽቡቕ ኣለኹ። ንስኹም ከ ሰናይ ክትህሉ ናይ እግዚአብሔር ሰናይ ፍቓድ ይኹን። ካብ ዘረባ ሓያሹ ምስማዕ ቃል እግዚአብሔር ምስማዕ ይበልጽ። ኣነ ንስኻ ንስኺ ብተሃብር ዘይኮነ ብዕላማን ንዕላማን ኢና ተፈጢርና። እግዚአብሔር ንኹሉ ፍጥረታት ይኹን እንዳበለ ክፈጥሮ ኸሎ ንወዲ ሰብ ግና ብመልክዑን ምስሉን ብኽብሪ ፈጠሮ። ወዲ ሰብ ዝተፈጠረሉ ቀንዲ ምኽንያት ንምብላዕ፣ ንምስታይ፣ ንምስራሕ፣ ሓዳር ንምግባርን ንምውላድን ኣይኮነን። እዚኦም ተወሰኽቲ እምበር ቀንዲ ተልእኾ ናይ ወዲ ሰብ ኣይኮኑን። እቲ ዝዓበየ ዕላማን ተልእኾን ወዲ ሰብ ንኣምላኽ ምምላኽን ጎደሎ ናይዚ ዓለም ምምላእ። ስለዚ ህይወት ዕላማ ይኹን እምበር ስለ ዝደለኻዮ ጥራሕ ዕላማ ክህልወካን ሸቶታትካ ብተግባር ከተሰንዮን ኣይትኽእልን ኢኻ። ምኽንያቱ ዕላማ መን ኢኻ፣ ካበይ መጺኻ፣ ኣበይ ኣለኻ፣ ናበይ ኢኻ ንዝብሉ ሕቶታት ብንጹር ዝምልስ እዩ። ዕላማ ዘለዎ ህይወት ክትነብር ብቐዳምነት ህላዊ እግዚአብሔር ተቐበል፣ ውሉድ ኣምላኽ ምዃንካ እመን። ስለዚ ንኣምላኽ ምስ ትቕበል ንነፍስኻ ኻ ትቕበል፣ ነፍስኻ ምስ ትቕበል ድማ መን ምዃንካ ትፈልጥ። ኣነ ንስኺ ንስኻ ጉድለት ዘይብልና ድቂ ፍጥረት ኢና። ካብ 8 ቢልዮን ህዝቢ ዓለም ልክዕ ንዓይ ንዓኺ ንዓኻ ዝመስል ወላ ሓደ የለን። ካብዚ ዝዓቢ ጸጋን ጽባቐን ድማ የለን። ስለዚ ንነፍስና ብፍቕርን ብሓጎስን ንቀበላ። ነፍሱ ዝረኸበ ሰብ ንነፍሱ የኽብር የፍቅርን ይካናኸንን፣ ንፍልልነቱ ብሓጎስን ብጸጋን ይቕበል። ካብ ዝኾነ ሰብ ከም ዘይበልጽን ከም ዘይንእስን ይፈልጥ። ብዝኾነ መለክዒ ንነፍሱ ምስ ካልኦት ኣየነጻጽራን። ብመልክዑ፣ ቅመኑ፣ ሕብሪ ቆርበቱ፣ ቋንቁ፣ መንነቱ፣ ታሪኹ፣ እምነቱ፣ ፍልጠቱ ይኾርዕ እምበር ኣይሓፍርን። ኩነታቱ ብዘይገድስ ንሱ ምዃኑ ደስ ይብሎ፣ ካልእ መሲሉ ክቐርብ ኣይደልን። ኣብ ልዕሊ ፈጣሪኡን ገዛ ርእሱን ጽኑዕ እምነት ኣለዎ። እዚኻ ዕላማ ዘለዎ ሰብ ክውንኖ ዘለዎ ኣገዳሲ ባህሪ። ነፍሰ ርኽበት ሚዛኑ ዝሓለወ ህይወት ክትመርሕ ይኽእለካ። ነፍሱ ዝረኸበ ሰብ ጥዑይ ኣተሓሳስባ ይውንን፣ ካብ ቄናንን ኣዕናውን ሓሳባት ይርሕቕ። ዕላማ ምፍጣሩ ብዝግባእ ይፈልጥ፣ ብተግባር ከዓ የሰኒ። ንነፍሱ ኾይኑ ንኻልኦት ክኸውን ይጽዕር። እዚ ዓለም ሰላም፣ ፍቕሪ፣ ጣዕሚ ክህልዋ ኣብ ዝግበር ጻዕሪ ሓላፍነት ወሲዱ ይዋሳእ። ነፍሱ ዝረኸበ ሰብ ክቡርን ኣገዳስን ምዃኑ ይኣምን። ንሓሳባቱ፣ ፍልጠቱ፣ ውፅኢት ስርሑ ክብርን ኣፍልጦን ይህብ። ካልኦት እውን ክቡራት ምዃኖም ይኣምን። ናይ ሓሳባት ፍልልያት ይኽብርን ይቕበልን። ኣነ ብሉጽ ናተይ ስራሕ እዩ ዝበለጸ ዝብል ኣንነት የብሉን። ነፍሱ ክዕብን ክልውጥን ወትሩ ይስዕር። ሰባት ክዓብይን ክልወጡን ከለዉ ይሕጐስ። ኣድላይ ምዝኸውን ዓቕሚ ዘፍቅዶ ይተሓባበር። ኣነ ጥራሕ ክዓቢ፣ ክስልጥን፣ ክህብትም፣ ክሕጐስ፣ ክዕወት ወይ ንዓይ ጥራሕ ይጠዓመኒ ኣይብልን። ምኽንያቱ በይኑ ክዕወት፣ ክሕጐስ፣ ሰላም ክረክብ ከም ዘይክእል ይፈልጥ። ስለዚ ናይ ካልኦት ክብርን መሰላትን ጥሒሱ ድልየታቱ ከማለ ኣይሓስብን። ከምቲ ሰባት ንዑ ሕማቕ ክገብርዎ ዘይደሊ ንስኻ ንኻልኦት እከይ ክፈድዮም ኣይደልን።
ናይ ካልኦት ቀንዛ ይስምዖ ምኽንያቱ ንነፍሱ ኣብ ናይ ካልኦት ቦታ ኣትዩ ንነገራት ዝርዮም ናይ ካልኦት ሰላም ሰላሙ ናይ ካልኦት ዕብየት ዕብየቱ ምዃኑ ይኣምን ስለዚ እቲ ንኣምላኽ ዝቕበል ንነፍሱ ይቕበል ነፍሱ ዝተቐበለ ሰብካ ዕላማ ዘለዎ ህይወት ይመርሕ ነፍስኻ ካይረኸብካ ብንጹር ዕላማኻ ክትፈልጥን ከተለልን ኣይትኽእልን ኢኻ እንተፈለጥካ ድማ ኣብ ናይ መጨረሻ ምዕራፍ ኣይተብጽሖን ኢኻ ምኽንያቱ ነፍሱ ዘይረኸበ ሰብ ናይ መንነት ቅልውላው ኣለዎ ኣብ ነፍሱ ኣይተኣማመንን ፍሉይ ምዃኑ ኣይፈልጥን ነፍሱን ውፅኢት ስርሑን ኣይቅበልን ኣይኽብርን ብገለ ነገር ጎደሎ ምዃኑ ይኣምን ክዕወትን ክልወጥን ከም ዘይክእል ድማ ይድምድም ኣብዚ እዋን ብዙሓት መንእሰያት ብሰንኪ ካብ እግዚኣብሔር ምርሓቆም ናይ መንነት ቅልውላው ኣጋጢሞም ኣብ ዓብይ ጭንቀትን ወጥርን ይርከቡ ንእግዚኣብሔር ዘይቅበል ንነፍሱ ብኽብርን ብፍቕርን ኣይቅበልን ኣነ ክቡርን ኣገዳስን ኣይኮንኩን ዝብል ስምዒት ይስምዑ ንነፍሱ ምስ ካልኦት የናጻጽራ ናይ ምፍጣሩ ዕላማ ድማ ኣይፈልጥን ንመንነቱ ባህሉ ቋንቁ ሃይማኖቱ ታሪኹ ይጸልእን ይልዕቕን ንኻልኦት ክመስል ይጽዕር ኦሪጂናል ክነሱ ኣርተፊሻል ክኸውን ይደል ልክዕ ከም ዝተሰንዐ ገንዘብ ድማ ብኩሉ ሰብ ይጽላእ ዋላቶም ክመስሎም ደልዩ ዘሎ ኣካላት ይነጽግዎ ምኽንያቱ ነፍሱን መንነቱን ዘይተቐበለን ዘየኽበረን ንዕኦም እውን ብትኽክል ከኽብሮምን ክቕበሎምን ከም ዘይክእል ይፈልጡ እዮም ባዕሉ ብዝፈጠሮ ጸገም ተነጽሎ ይጋጥሞ ወትሩ ክራገምን ምንን ክብልን ግዜ ይሕልፎ ሃብታም ክነሱ ድኻ ጥዑይ ክነሱ ሕሙም ክቡር ክነሱ ሕሱር ኮይኑ ይነብር ነፍሱ ዘይረኸበ ሰብ ንገዛ ርእሱ ክብርን ፍቕርን ኣይሂብን ንገዛ ርእሱ ዘይተኸናኸነን ዘየፍቀረን ሰብ ንኻልኦት ከኽብርን ከፍቅርን ምጽባይ ዘይሕሰብ ናይ ገዛ ርእሱ ቀንዲ ጸላይ ባዕሉ ክነሱ ብሰንኪ ክስቶ ሰላም ሲኢነ ወዲቐ ኸሲረ ተናዒቐ ተነጺለ ዝብል ስምዒት ይስምዖ ኣተሓሳስቡ ብሕማቕ ዝተዓብለለ ስለ ዝኾነ ብናይ ካልኦት ቃንዛ ውድቀት ክሳራ ይጸናና ነፍሱ ዘይረኸበ ሰብ ከይመውት ወይ ከይከስር ዘይኮነ በይኑ ከይመውትን ከይከስርን እዩ ዘሻዕሎ ኣብ ከባቢኡ ሰላም ፍቕሪ ሓልዮት ምክብባርን ምድግጋፍን ምዝዕዘብ ድቃሲስን ሓይሉን ፀዓቱን ድማ ኣብ እከይ ነገር ይወፍሮ ነፍሱ ዘይረኸበ ሰብ ዕላማ የብሉን በኣንነት ዝተባዕጠ እዩ ኣነ የብሉፅ ከማይ የለን ዝብል ስምዒት ይስምዖ ኣእምሮ ዕፁ ስለ ዝኾነ ሓደስቲ ነገራት ኣይምሃርን ካብ ጌጋታቱ ኣይእረምን ካብ ስሕተቱ ምምሃር ንዕኡ ዓብይ ፍሽለት እዩ ሓሳባት ኣይሂብን ናይ ካልኦት ሓሳባቱን ኣይቅበልን ናቱ ውፅኢት ከተዓባቢ ናይ ካልኦት ስራሕ የቋናጽ ስለዚ ንኣምላኽ ዘይተቐበለ ሰብ ነፍሱ ኣይቅበልኒ ነፍሱ ዘይተቐበለኻ ዕላማ ዘለዎ ህይወት ኣይነብርን ብዕላማን ንዕላማን ተፈጢር ክነሱ ዕላማ ኣልቦ ኮይኑ ዘበን ህይወት ይፍጽም ኣባይ ጽንዑ ኣነ እውን ኣባኻትኩም ጨንፈር ኣብቲ ጉንዲ ወይኒ እንተ ዘይጸኒዑ ካብ ርእሱ ክፈሪ ከም ዘይክእል ንስኻትኩም እውን ኣባይ እንተ ዘይጸናዕኹም ከምኡ ኢኹም